ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ እስራኤል ናታንያሁ ንምትካእ ምርጫ ክካየድ ሓደ ላዕለዋይ ሴኔተር ሕቡራት መንግስታት ኣሜሪካ መጸውዑ፣ ኣብ ኬንያ ንኤርትራውያን ኣጋጢሞም ዘሎ ዘሕዝን ሓደጋ፣ ኣብ መዝገብ ክሲ በዓል ሜጀር ጀነራል ክንፈ ዝቐረቡ ክስታት ምቁራጾም፣ ኣብ ኣፍሪቃ ብዕድመ ዝደፍኡ መራሕቲ ብዝምልከት ወፂኡ ዘሎ ጸብጻብ፣ ኣሜሪካ ብዘይዕላዊ መንገዲ ምስ ኢራን ምዝታያ ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብክብሪ ይዕድመኩም። ኣብ ዝሓለፉ ዓመታት ኣብ ትሕቲ መዝገብ ክሲ በዓል ሜጀር ጀነራል ክንፈ ዳኘው ቀሪቦም ዝነበሩ ክስታት ንረብሓ ህዝቢ ብዝብል ክቋረጹ ከም ዝወሰነ ሚኒስትሪ ፍትሒ ኣፍሊጡ። ብተመሳሳሊ ኣብ ትሕቲ መዝገብ ክሲ ርእሰ ምምሕዳር ክልል ሶማል ነበር ዓብዲ መሓመድ ዑመር ዝቐረቡ ክስታት ብተመሳሳሊ ምኽንያት ክቋረጹ ከም ዝተገብረ ተሓቢሩ ኣሎ። ዓብዲ ኢለ እውን ካብ ቤት ማእሰርቲ ከም ዝተፈትሐ ጠበቕኡ ኣረጋጊጹ እዩ። መዝገብ ክሲ እቲ ክልላዊ ፕሬዚደንት ነበር ኣብ መጋባእያ ጉዳያት ቀዳማይ ገበን ሽብርን ሕገ መንግስትን ክትዕ ቤት ፍርዲ ክካየደሉ ከም ዝጸንሐ ይፍለጥ። ኣብ ትሕቲ እዚ መዝገብ ክሲ ዘለዉ ተኸሰስቲ ድማ ኣብ ላዕለዋይ ቤት ፍርዲ ፌደራል ብክሲ ገበን በሽውና ተኸሲሶም እዮም ጸኒሖም። ሚኒስትሪ ፍትሒ ኣብ ዘውፅኦ መግለጺ ንዘላቒ ረብሓ ህዝቢ ብዝብል እቶም ክስታት ክቋረጹ ከም ዝወሰነ ማዕከን ዜናታት ሃገር ጸብጺበን። ዓቃቢ ሕጊ ፌደራል ኣብ ልዕሊ ሜጀር ጀነራል ክንፈ ዝኸፈቶ ክሲ ኣብቲ ዝመርሖ ዝነበረ ኮርፖሬሽን ሓፂን መፂንን ኢንጂነሪን ወይ ሜቴክ ብዝብል ዝፍለጥ ዝነበረ ትካል ምስ ዕድጊ ብዝተሓዝ ዝተፈጸሙ ገበናት ብልሽውና እዩ። እቲ ክሲ ብልሽውና ከዓ ዝተፈላለዩ ዕድገ ናውትታት ካብ ሕጋዊ ኣሰራርሓን መምርሕን ትካል ሜቴክ ወጻኢ ምዃኑ ኣብቲ መዝገብ ክሲ ቀሪቡ ነይሩ። ካብዚኦም እቲ ሓደ ዕድጊ መርከብ ኮይኑ ሜቴክ ካብ ስልጣኑ ወጻኢ ምስ ዝሰርሖ ዝምድና ኣብ ዘይብሉ ዓውዲ መጓዓዝያ ንምውፋር ብምውሳን ካብ መምርሒ ዕድጊ እቲ ኮርፖሬሽን ወጻኢ መርከብ ብምዕዳግ ብዘይ ጨረታ መራኽብ ክጽገና ብምግባር ክሳራታት ከም ዘብጽሐ ዓቃቢ ሕጊ ገሊጹ ነይሩ። ሜጀር ክንፈ በዞም ገበናት ብልሽውና ተጠርጢሩ ኣብ ትሕቲ ቀይዲ ካብ ዝኣቱ ንድሓር ንዝሓለፉ 5 ዓመታት ጉዳዩ ኣብ ቤት ፍርዲ ክረአ እዩ ጸኒሑ። ካብ ኢትዮጵያ ተበጊሶም ብመንገዲ ኬንያ ናብ ኡጋንዳ ኣምሪሖም ዝነበሩ 10 ኤርትራውያን መንእሰያት ብዘጋጠሞም ሓደጋ እቶም ኣርባዕተ ህይወቶም ከም ዝሰኣኑ ተገሊጹ። እቶም 10 ኤርትራውያን መንእሰያት ስደተኛታት ካብ ኢትዮጵያ ብደቡብ ገይሮም ናብ ዶብ ኬንያ ምስ ሰገሩ ኣብ ሓንቲ ዕጹውቲ ቶዮታ መኪና ተጻሒፎም ብኣውራጃ ኦሲዮሎ ኣቢሎም ናብ ኬንያ ከም ዝኣተዉ ዝተገለጸ ኮይኑ፣ ኣዛዚ ፖሊስ ሜሩ ካውንቲ ኬኪንግሃም ሱያንካ እቶም ስደተኛታት በታ ዝተዳለወትሎም ዕጹውቲ ቶዮታ መኪና እናተጓዓዙ ካብ ከተማ ሜሩ ኣስታት 10 ኪሎ ሜትር ርሒቑ ኣብ ዝርከብ ኢጎጂ ምስ በጽሑ ኣባላት ፖሊስ ይስዕብዎም ከም ዘለዉ ከም ዝተረድኡን ቅድሚ ናብ ኣውራጃ ሜሩ ምእተዎም ድማ እቲ ዘስካሕክሕ ሓደጋ ከም ዘጋጠሞም ገሊጹ። ንሱ ኣብ ዘረብኡ ቀጺሉ እቲ መራሒ መኪና ፖሊስ ይስዕብዎ ከም ዘለዉ ምስ ፈለጠ ብልዑል ናህሪ ክዝውር ይውንጨፍ ነይሩ። ሽዑ ኸዓ እታ መኪና ናብ ናይሮቢ ምስ እትጓዓዝ ዝነበረት ቶዮታ ፊልደር ፊት ንፊት ተጋጫ ኢሉ። እቶም ሰለስተ ስደተኛታት ሓንቲ ጓል ኣንስተይትን ክልተ ደቂ ተባዕትዮን ሽዑ ንሽዑ ኣብቲ ቦታ ህይወቶም ክስእኑ እንከለዉ፣ እቲ ኬንያዊ ምዃኑ ዝእመነሉ መራሒ መኪና ግን ብዘይ ዝኾነ ይኹን መጉዳእቲ ብህይወት ድሒኑ ስለ ዝሃደመ ገና ኣብ ትሕቲ ቀይዲ ከም ዘይኣተወ እዩ ገሊጹ። ሓደ ትሕቲ ዕድመ ኣባል እቶም ጉጅለ ስደተኛታት ኣብ መወከሲ ማእከል ሆስፒታል ሜሩ ተሓኪሙ ኢሉ። ንሓደ ካብቶም ግዳያት ናብ ሓፈሻዊ መወከሲ ሆስፒታል ሜሩ ክነሰጋግሮ እኳ እንተደለና፣ ንሳቶም ግን ንናይሮቢ ክኸዱ ስለ ዝደለዩ ኣምቡላንስ ተኻርዮም ኣስታት 10 ምሸት ጉዕዞኦም ቀጺሎም ይብል እቲ በዓል ስልጣን። እቲ ነዚ ዜና ዘርጊሑ ዘሎ ማዕከን ምናልባት ስድራ ቤቶም ዘይተሓበሩ ከይኮነ ብምባል ዝርዝር ኣስማት ካብ ምርቋሕ ተቖጢቡ ኣሎ። ካልኦት ሰለስተ ኣብ ሆስፒታል ተዓቒቦም ዝጸንሑ ብሽሞም ዝተለለዩ ደቂ 18፣ 22፣ 25 ኤርትራውያን መንእሰያት ተሓኪሞም ወጺኦም ኣለዉ። ነቶም ክልተ ሬሳታት ኣዝማዶም ክወስደዎም እንከለዉ፣ እቶም ክልተ ካልኦት ግን ኣብ መጽንሒ ምውታን ሆስፒታል ካንያኪነ ከም ዘለዉ እዚ ዜና ይገልጽ። ኣብ ኣፍሪቃ ዕድሚኦም ልዕሊ 75 መራሕቲ ሃገራት ልዕሊ 10 በጺሑ ከም ዘሎ ተገሊጹ። ኣብ ኣፍሪቃ ብዕድመ ምጥፋእ ቀዳማይ ቦታ ሒዙ ዘሎ ፕሬዚደንት ካሜሮን ፖል ቢያ ኮይኑ፣ ንሱ ኣብዚ እዋን እዚ ዕድሚኡ 91 ዓመት እዩ በጺሑ ዝርከብ። ንሱ ኣብ ስልጣን ካብ ዝመጽእ 42 ዓመታት እዩ ገይሩ ዘሎ። እቶም ካልኦት ብዕድመ ዝደፍኡ መራሕቲ ኣፍሪቃ ተባሂሎም ተገሊጾም ዘለዉ ድማ ፕሬዚደንት ኣይቨሪ ኮስት ኣላሳን ኦታራ፣ ፕሬዚደንት ዚምባብዌ ኤመርሰን መንጋጋዋ፣ ፕሬዚደንት ናይጄርያ መሐመድ ቡሃርን ነፍሲ ወከፎም 82 ዓመት ገይሮም ዘለዉ ኮይኖም፣ ፕሬዚደንት ኢኳቶሪያል ጊኒ ቴዶር ኦባሚያንግ ወዲ 81 ዓመት፣ ፕሬዚደንት ሪፓብሊክ ኮንጎ ዴኒስ ሳሱ ኔጌሶ ወዲ 80 ዓመት፣ ፕሬዚደንት ኡጋንዳ ዩዌሪ ሙሴቪንን ፕሬዚደንት ጋና ናና ኣኩፎ ኣዶን ነፍሲ ወከፎም ወዲ 79 ዓመት፣ ፕሬዚደንት ኤርትራ ኢሳያስ ኣፈወርቅን ፕሬዚደንት ኣልጄርያ ዓብደልመጂድ ተቡንን ነፍሲ ወከፎም 78 ዓመት፣ ፕሬዚደንት ጅቡቲ እስማዒል ዑመር ገለ ድማ ወዲ 76 ዓመት እዮም። ካብዚኦም ወዲ 91 ዓመት ፕሬዚደንት ካሜሮን ፖል ቢያ 42 ዓመታት ኣብ ስልጣን ክጸንሕ እንከሎ፣ ወዲ 81 ዓመት ፕሬዚደንት ኢኳቶሪያል ጊኒ ኦባምያንግ 43 ዓመታት ኣብ ስልጣን፣ ፕሬዚደንት ሪፓብሊክ ኮንጎ ወዲ 80 ዓመት ንጌሶ 40 ዓመታት ኣብ ስልጣን፣ ወዲ 79 ዓመት ፕሬዚደንት ኡጋንዳ ዮወሪ ሙሴቬኒ 38 ዓመታት ኣብ ስልጣን፣ ወዲ 78 ዓመት ፕሬዚደንት ኤርትራ ኢሳያስ ኣፈወርቂ 32 ዓመት ኣብ ስልጣን እዮም ገይሮም ዘለዉ። ገለ ካብዚኦም ዕድመ ደፊኦም ዘለዉ መራሕቲ ሃገራት ኣፍሪቃ ብምርጫ ዝመጹ ክኾኑ እንከለዉ፣ ገሊኦም ብወተሃደራዊ ዕልዋ፣ ገሊኦም ድማ ድሕሪ ሰውራ ስልጣን ዝጨበጡ እዮም። ኣብ ሓያሎ ሃገራት ብዕድመ ንኣሽቱ መራሕቲ ይቕልቀሉ ኣብ ዘለዉሉ እዋን፣ 54 ሃገራት ኣብ ዝሓቖፈት ኣፍሪቃ ግን እቶም ዝበዝሑ ልዕሊ 60 ዓመት ዕድሚኦም ምዃኑ እውን እቲ ጸብጻብ ይገልጽ። ዝሓለፈ ዓመት ኣብ ቡርኪና ፋሶ ብወተሃደራዊ ዕልዋ ስልጣን ዝጨበጠ ወዲ 34 ዓመት ካፒተን ኢብራሂም ትራውረ ኣብ ኣፍሪቃ እቲ ብዕድመ ዝነኣሰ መራሒ ሃገር እዩ። ጸጥታ ቀይሕ ባሕሪ ዘስግኣ ሕቡራት መንግስታት ኣሜሪካ ምስታ ንሑቲ ከም እትድግፍ ዝንገረላ ኢራን ብምስጢር ከም ዝዘተየት መጽሔት ፋይናንሻል ታይምስ ሓቢራ። እቲ ኣብ ዝሓለፈ ወርሒ ጥሪ ኣብ ዖማን ከም ዝተኻየደ ዝተነገረሉ ዘይቀጥታዊ ዘተ ብዛዕባ እቲ ኢራን ከተማዕብሎ እትውጥን ዘላ ኒኩለራዊ ኣጽዋር እውን ዘጠቓለለ ምንባሩ ተጠቒሱ። ብዛዕባ እቲ ዘይቀጥታዊ ዘተ ሰበ ስልጣን ክልቲአን ሃገራት ከም ዘረጋገጹለያ እታ መጽሔት ገሊጻ ትርከብ። ብኢራን ከም ዝድገፉ ዝንገረሎም ሑቲ ናይ የመን ብቀይሕ ባሕሪ ኣብ ልዕሊ ዝመላለሳ ናይ ንግዲ መራኽብ ዘካይድዎ ዘለዉ መጥቃዕትታት ንኣሜሪካን ሃገራት ኤውሮጳን ሻቕሎት ፈጢሩለን ኣሎ። ናይ ንግዲ መራኽበን ንምሕላው ኣብ ቀይሕ ባሕሪ ወተሃደራውያን መራኽብ ኣዋፊረን ዝርከባ ኣሜሪካ፣ ብሪጣንያን ፈረንሳን ኣብዘን ዝሓለፈ ኣርባዕተ መዓልታት ካብ ሑቲ ዝተወንጨፈ ሓያሎ ድሮናት ከም ዘዕነዋ እየን ዝሕብራ። እስራኤል ኣብ ልዕሊ ቃዛ እተካይዶ ዘላ ወተሃደራዊ ስርሒት ደው ከየበለት፣ ሑቲ ብቀይሕ ባሕሪ ንዝመላለሳ መራኽብ ካብ ምጥቃዕ ከም ዘይዕገት እዩ ዝገልጽ። ኣብ ሃገረ እስራኤል ቀዳማይ ሚኒስተር ቤንያሚን ናታንያሁ ንምትካእ ምርጫ ክካየድ መራሒ ሰኔት ኣሜሪካ ቻክ ሹመር ጸዊዑ። ኣብ ውሽጢ መንግስቲ ኣሜሪካ ዝለዓለ ደረጃ ስልጣን ዘለዎ ኣይሁዳዊ ሹመር ናታንያሁ መንገዲ ጠፊእዎ እዩ ክብል እዩ ተዛሪቡ። ኣብ ዋሽንግተን ዝርከቡ መራሕቲ ቀዳማይ ሚኒስተር ናታንያሁ ኣብቲ ኣብ ቃዛ ዝካየድ ዘሎ ኲናት ዝኽተሎ ዘሎ መንገዲ ዝምልከት ብቐጥታ ካብ ምንቃፍ ተቖጢቦም እዮም። ንዝሓለፉ 25 ዓመታት ኣብ ሰኔት ኣሜሪካ ንእስራኤል ዝደገፈ ቻክ ሹመር፣ እቲ ኣብ ቃዛ ዝወርድ ዘሎ ጉድኣት ንእስራኤል ፍንፍንቲ ክገብራ ዝኽእል ሓደጋ ኣለዎ ክብል ኣጠንቂቑ። ንሱ ትማሊ ኣብ ሰኔት ኣብ ዘስምዖ ዘረባ፣ ኣብ ልዕሊ መራሒ እስራኤል ተሪር ነቐፌታ ዘቕረበ ኮይኑ፣ ፖለቲካዊ ህላዌኡ ልዕሊ ረብሓ እስራኤል ከቐድም ዝፈቐደ መራሒ እዩ ኢሉ። እስራኤል መእረምታ ክትገብርን ኣብ ቃዛ ንዝርከቡ ሰላማውያን ሰባት ብዝበለጸ ንምክልኻል ስጉምታት ክትወስድን ከም ዘለዋ እውን ገሊጹ። ከም ግብረ መልሲ ናይዚ፣ መራሕቲ እስራኤል ነቲ ሴኔተር ዝነቐፉ ኮይኖም፣ ናታንያሁ ዝመርሖ ሰልፊ ሊኩድ እስራኤል ሪፓብሊክ ባናና ኣይኮነትን ብምባል ፖሊሲታት እቲ ቀዳማይ ሚኒስተር ብብዝሒ ድምጺ ዝድገፍ ምዃኑ ገሊጹ። ሴኔተር ሹመር ነቲ ዝተመረጸ መንግስቲ እስራኤል ከኽብሮ እምበር ከዳኽሞ ትጽቢት ኣይንገብርን ክብል እውን እቲ ናይ ናታንያሁ ሰልፊ ሓቢሩ ኣሎ። ኣምባሳደር እስራኤል ኣብ ዋሽንግቶን ማይክል ሄርዞግ ብወገኑ፣ ኣብ ዘቤታዊ ፖለቲካዊ ጉዳይ ዴሞክራሲያዊት መሓዛ ርእይቶ ምሃብ ሓጋዚ ኣይኮነን ክብል ኣብ ትዊተር ጽሒፉ። እዚ ካብ ሓደ ካብቶም ኣዝዮም ላዕለዎት ፖለቲካውያን መራሕቲ ኣሜሪካ ዝተዋህበ ርእይቶ፣ ነቲ ኣብ ልዕሊ ዋይት ሃውስ ዝቐርብ ዘሎ ነቐፌታታት ስዒቡ ዝመጽእ ዘሎ እዩ። ፕሬዚደንት ኣሜሪካ ጆ ባይደን ዝርከብዎም መራሕቲ ክልቲኦም ሰልፍታት፣ መብዛሕትኡ ግዜ ናታንያሁ ነቲ ብ7 ጥቅምቲ 2023 ዕጡቓት ሓማስ ኣብ ደቡባዊ እስራኤል ሃንደበታዊ መጥቃዕቲ ብምፍጻም ኣስታት 1200 ሰባት ቀቲሎም፣ ልዕሊ 250 ድማ ጅሆ ምስ ወሰዱ ዝጀመረ ጎንጺ ዝኣልየሉ ዘሎ መንገዲ ካብ ምንቃፍ ተቖጢቦም እዮም ጸኒሖም። ኣሜሪካ ናይ ቀረባ መሓዛ እስራኤልን ዝዓበየት ወሃቢት ወተሃደራዊ ሓገዝን ኮይና ክትቅጽል እንከላ፣ ኣብ ውሽጢ ምምሕዳር ባይደንን ኣብ ገለ ኣባላት ናይ ገዛእ ርእሱ ሰልፍን ብዛዕባ እቲ ኲናት ዘለዎም ስክፍታታት እናወሰኸ መጺኡ እዩ። ካብዚ ብዝብገስ ዳግማይ ንዋይት ሃውስ ዝወዳደር ዘሎ ባይደን፣ ኣብዚ ዓመት ፕሬዚደንታዊ ምርጫ እውን ፖለቲካዊ ጸቕጢ ክገጥሞ ተራእዩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።